ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ሰናይ ክትኮኑ ድማ ካብ ወትሩ ትምኒትና እዩ። እምበኣር ሎማዓንቲ ብበዓል ትንሳኤ ሓንቲ ቪድዮ ሒዝናልኩም መፂና ኣለና። እንኳዕ ጾመ ልጓም ፈትሓልና፣ እንኳዕ ናብ ብርሃነ ትንሳኤ ከዓ ብሰላም ኣብፅሓና ኣብፅሓኩም እንዳበልና ናብዚኣ ንእሽተይ ቪድዮና ክንክሰግር ኢና። Salam yishandi ikildi hina qorag danahardi wadikna faji khagad dughli fidatina arbiya kwarawrin ya waysi shum noqur shum dinoqur tsalot dunoqur cabbar dinaq ba'alni aknat kodo wadiknat gasetina amet lidamekha yinakhaforun taraqinga kod noqur dabar noqur dinakha binat. ኦኬ፣ ብጣዕሚ ፅቡቕ። እቶም ብሌን ትሰምዑ እኮ ትሰምዕዎኹም፣ እቶም ብሌን ዘይሰምዑ ከዓ ከምዚ ኣነ ዝብሎ ዝፀናሕኩ እዩ ክገልፅ ፀኒሑ። እስከ ንድሕሪት ክመልሰካ እየ። ኣብ ናይ ንእስነትካ በዓለ ፋሲካ ብፍሉይ ትዝክሮ ነገር እንታይ ኣሎ? በዓለ ፋሲካ መጀመርያ ሓደ ፍልይ ዝበለ ዓቢ ትርጉም ዘለዎ ኣብ ክርስትና ሓደ ካብቶም ብዘይ ቃል ዓለም እውን እቲ ዝዓበየ ኣውደ ዓመት ኮይኑ እዩ ዝስምዓኒ። ምኽንያቱ ካባይ ንላዕሊ ትፈልጥዎ ትኾኑ እንዲኹም፣ ግን ኣብቲ መዓልቱ ግድን ክንጠቕሶ ዘለና ኸዓ ስለ ዝኾነ፣ በዓለ ፋሲካ ክርስቶስ መልእኽቲ ናቱ ናብ ዓለም ዘምፅኦ ዕላማ ንከተግብር ን33 ዓመት ተቐሚጡ፣ 3 ዓመት ድማ ኣብቲ ስርሑ ክነጥፍ ድሕሪ ምጽናሕ፣ ነቲ ናይ መወዳእታ ጽዋእ ናቱ ወዲኡ ነቲ ዕላምኡ ዘተግበረሉ፣ ዕላማ ናቱ ድማ ንዓና ንምድሓን ስለ ዝነበረ፣ ንዕኡ ብዓቢኡ ነዊሕ ተቓሊሱ ብዛ ዓለም ስርሑ ብጽቡቕ ዛዚሙ ቻምፒዮን ዝኾነሉ፣ ንዓና ናይ ድሕነትና ሓራ ዘውፅኣና ግዜ እውን ስለ ዝኾነ፣ ካብቶም ካልኦት በዓላት እቲ ዝዓበየ በዓል እዩ። ምኽንያቱ መፈጸምታ እቲ ናይ ክርስትና ሚሽን ወይ ከዓ የሱስ ናብ ዓለም ዘምፅኦ መልእኽቲ ብዓወት ዛዚሙ መይቱ፣ ነቲ ኣደራዕ ናይ ሓጢኣትና ዝነበረ ሰይሩ፣ ብትንሳኤኡ ነቲ ክርስትና ዘራጎደሉ ዓቢ በዓል እውን ስለ ዝኾነ፣ ፍሉይ መልእኽትን ፍሉይ ክብርን ዘለዎ በዓል ኮይኑ ይስምዓኒ። And that's why በቲ ዝዓበየ ጾምን ምድላዋትን ብዙሕ ተገይሩ ኣብ መወዳእታ ናብ በዓለ ፋሲካ ዝብጻሕ ማለት እዩ። ኣብቲ ባህሊ ናይ ዓድና እንተተመሊስካ እውን ገለ ካብቶም ዝዓበዩ ክብሪ ዝወሃቦም ጥራይ ዘይኮነስ፣ እቲ ህዝቢ ሲ ብኩሉ መዳዩ ተቐሪቡን ተዳልዩን ዝጽበዮም ዓውደ በዓላት ናይ ባህልና ስለ ዝኾነ እውን ዝያዳ ክብሪ ኣለዎ። ስለዚ ፋሲካ ቀሊል በዓል ኣይኮነን፣ ዓቢ ትርጉም ዘለዎ በዓል። ልክዕ ከምዚ ኣብ ብኩዕሶ እግሪ ክንሪኦ ከለና ንምሉእ ሊጋ ክትጻወት ቀኒኻ ሓጊኻ ማለት እዩ። ኣብቲ መወዳእታ ዋንጫ ክትወስድ ከለኻ ዝስምዓካ፣ ኣብ ክርስትና ድማ ፋሲካ ማለት ክርስቶስ ነቲ ኩሉ ናይ ምድሪ ዕላምኡ ብዓወት ዛዚሙ ዋንጫ ወሲዱ ዝተንስኣሉ እዩ ነይሩ። ምኽንያቱ ቅድሚኡ ተገይሩ ስለ ዘይፈልጥ እቲ ካብ ሞት ምትንሳእ ነቲ ናይ ክርስትና እምነ መሰረት ዘውረደሉ፣ ነቲ ናይ ደቂ ሰባት ድማ ካብ ዓዘቕቲ ናይ ሓጢኣት ናብ ሓርነት ከም ንወፅእ ዝገበረና በዓል ስለ ዝኾነ፣ ዓቢ ክብሪ ዝግብኦ በዓል እውን ክብል እፈቱ። ያ፣ ብጣዕሚ ፋሲካ ሓቂ ዘረባ ብዙሕ ሰብ እንተዘይተጋግየ፣ ብዙሕ ሰብ ንፋሲካ ብሃንቀውታ ዝጽበዮ። ምኽንያቱ ኣብ ጾም ጸኒሑ ብዙሕ ነገራት፣ ሱባኤ ዝኣቱ ሰብ ኣሎ፣ ብዙሕ ነገራት ይገብር እዩ ኣብቲ ሽዑ ግዜ። ነቲ ትንሳኤ ከዓ ብሃንቀውታ ይጽበዩ። ብፍላይ ኣነ ናይ ንእስነት ዝዝክሮ፣ ቆልዑ እንከለና ኣብ ገዛናስ ቤተክርስትያን ኣቢልና ተኣኪብካ እቲ ስድራሲ ከምዚ ጠራፊ ነገር ዘለዎ ኮይኑ እዩ ዝስምዓኒ። ከምኡ እውን እተን ካልኦት በዓላት ዓበይቲ ኣይኮናን ማለት ኣይኮነን፣ ኩለን ዓበይቲ እንድየን፣ ግን ትንሳኤ ቁሩብ ፍልይ ዘብላ ምስቲ ናህና ድሕነት ሞይቱ ንዓና ተንሲኡ እውን ትንሳኤኡ እውን እንዳሃበና ስለ ዝኾነት እያ እታ ትፈልያ። እምበር ከም መቐጸልታ ከዓ እንታይ ክብለካ ሓሲበ፣ ንስኻ ኣብ ዘርኣ ክህነት ኢኻ ዓቢኻ፣ ኣብ ኮሌጅ ናይ መንደፈራን ናይ ደቀምሓረን ማለት እዩ። እስከ ብንእስነትካ ኣብ ናይ ፋሲካ ትገብርዎ ዝነበርኩም ፍሉይ ነገር እንታይ ኢኹም ትገብሩ ነርኩም ኣብቲ ሽዑ ግዜ? እስከ ንእሽተይ ኣካፍለና ኢኻ። ያ፣ I think ኣብቲ ኣተዓባብያ ወላ ኣብ ንእስነተይ ኣብ ከረን እውን እንተኾነ፣ ዳርጋ እታ ዝጸበቐት ክዳንካ ንፋሲካ ኢኻ ተቐምጣ። ምኽንያቱ ፋሲካ ማለት ሓደ ዓቢ ዓቢ በዓል እዩ። ስለዚ ዘለካ እታ ዝበለጸት ክዳንካ፣ ኣብ ገዛኻ እውን እቲ ዝበለጸ ነገር ንፋሲካ ኢና ንቕርቦ። ተኸዲንናዮ ኢና ድማ ንቤተክርስትያን ንኸይድ። ስለዚ ሓድሽ ክዳን እንተተኸዲንካ ንፋሲካ ዋላ ቅድሚ 4 ወርሒ ዘይግዛእ ክሳብ ፋሲካ እዩ ዝጽበ። ሽዑ ፋሲካ ቤተክርስትያን ተኸዲንካ ትኸይድ። ሕጂ ሽምዓ ወይ ከዓ ጥዋፍ ሒዝካ ክትከይድ ከለኻ ኣብቲ ዑደት ክግበር ከሎ ክትፅየቕ ስለ ትኽእል ካብ ብጣዕሚ ጥንቃቐ ዘድልዮ ማለት እዩ። ስለዚ ሓደ ዓቢ ትርጉም ዝነበሮ በዓል እዩ ነይሩ ኣብ ንእስነተይ እውን። ኣብ ኮሌጅ ድማ ፍልይ ዝበለ በዓል እዩ። ሪሊ ብዓቢ ኢና ነብዕሎ ነይርና። ምኽንያቱ እቲ ትርጉም ናቱ እውን ስለ ዝርድኣና፣ ስለ ንመሃሮ፣ ስለ ንነብሮ እውን ዝነበርና፣ እቲ ጾም ተወዲኡ ናብ ፋሲካ ክትኣቱ ከለኻ ዓብዪ ምሽብሻብ እዩ ዝግበር ኣብቲ ኮሌጅ። ብነብስኻ፣ ዋላ ብዓይኒ ክርስትና ተናዚዝካ፣ ብኩሉ ነገርካ፣ ብደገኻ ጥራይ ዘይኮነስ ብውሽጥኻ እውን ጸሪኻ ንምጽራሕ ዓቢ ነገር እዩ ዝግበር። ሽዑ እታ መዓልቲ እቲኣ ዳርጋ ካብ ድሮ ኣይና ካብ ቀዳም ኢኻ ትጅምር እቲ በዓል። ከባቢ ምሸት ሰዓት 6 ቁመት ይጅምር። እቶም ሊቃውንቲ ዝመርሕዎ ነዊሕ ዋዜማ ይግበር። ንሕና እውን ቁሩብ ኣብ ኣፍኖት ስለ ዝነበርና ተሳተፍቲ ናቱ ኢና፣ ተዓዘብቲ ጥራይ ኣይኮናን። ስለዚ ክልተ ግዜ ገለ ኢኻ ክዳን ትቕይር። መጀመርያ ኣብቲ ቁመት ከበሮ ክትሃርም ክትሸባሸብ ድሕሪ ምምሳይ መን ይለብስ ከዓ ዕድለኛ እንድሕሪ ኮይንካ ዲያቆን ምልባስ ንዓኻ ዝበጽሕ ድሕሪ ኮይኑ ድማ ናይ ወትሩ እታ ካላንደር ክትወጽእ ከላ ነፍሲ ወከፍ ኣብቲ ኮሌጅ ዝነበረ ናይ ምልባስ ወይ ከዓ ናይ ምግልጋል ስራሕ ኣለዎ እዩ። ስለዚ ፋሲካ ንመን ትበጽሖ መጀመርያ ኢኻ ቸክ ትገብራ። ስለዚ ፋሲካ ናትካ ምልባስ ድሕሪ በጺሓትካ ምሩቕ ኢኻ ንስኻ ማለት እዩ። ብዙሓት ኢኹም ከ? ኣያ ብዙሓት ኢና ነርና። ስለዚ እቲ ሊቀ ዲያቆን ዝኸውን ኣብቲ በዓለ ፋሲካ ሪሊ ወላ እቲ ልብስታት እውን ይቀያየር እዩ፣ ኩሉ ነገር እዩ ዝቕየር ኣብቲ ኣውደ ዓመት። ስለዚ it was very, very, very special። ክዓቢ ከለኹ ምሉእ መዓልቲ ድማ ሸዓተ ኣብ ቤተክርስትያን ጥራይ ዘይኮነስ ድሕሪኡ እውን ብቸብቸቦ፣ ብከበሮ፣ ብመዝሙር ፍሉይ ዝኾነ ኣበዓዕላ እዩ ዝበዓል። ዋላ ቅድሚኡ እውን ብዙሕ ኩዕሶ ኢና ንፃወት፣ ዋንጫ ፋሲካ ተባሂሉ ገለ። ስለዚ ኩዕሶ ተፃዋታይ ስለ ዝነበርኩ እውን ብዙሕ ኣብኡ ዳርጋ ንነዊሕ ኢና ከም ዓቢ ፕሮግራም ተወሲዱ ኢና ንፅበዮ። ካብ ኮሌጅ ምስ ወፃኹ ከማን እቲ ኣበዓዕላ ናይ ፋሲካ ቁሩብ ክጠፍኣካ ይጅምር ማለት እዩ። ሪሊ ሄቪሊ በዓል ነብዕሎ ነርና። ኣብቲ ካልእ ዓለም ምስ መፃኻ፣ ኣብ ገዛኻ ዋላ ኣብ ስድራኻ ከለኻ ከምቲ ናይ ኮሌጅ ክኸውን ኣይክእልን እዩ። ምክንያቱ ኣብኡ ውሽጢ ዝኣተወ ኦርጋናይዝድ ዝኾነ ብኩሉ ኩሉ መንእሰያት ከማኻ ኣብ ቤተክርስትያን ክእለት ዘለዎም፣ ዋላ እቲ ምልባስ ይኹን ዋላ እቲ ምግልጋል ይኹን ዋላ እቲ ቁመት ይኹን እውን ብክኢላታት እዩ ዝግበር። ደብተራታት እዮም ዝመፁና ነይሮም። ደብተራ ቆባይር ዝበሃል ነይሮም መንደፈራ ከለና፣ ሕጂ ሓደ ካብቶም ዓበይቲ ሊቃውንቲ ናይ መንደፈራ እዩ ነይሩ። መርጌታ ይመስለኒ እውን። ያ፣ ሶ ንሱ እዩ ዝመርሓና ነይሩ ኣብቲ ቁመት ወይ ከዓ ኣብቲ ናይ ሊቃውንቲ ዜማ ክግበር ከሎ። ከምኡ መርጌታ ገለ ሰለስተ ኣርባዕተ ነይሮም ዝመፁና ዝነበሩ። ስለዚ was very, very special ኣብ ሃይማኖታዊ ትርጉም ኣበዓዕሎም ክንሪኦ ከለና ማለት እዩ። ያ፣ ብጣዕሚ ፅቡቅ። ክሓተካ ግን ኣብኡ ከለኹ እንድሕር ትመሊስካኒ፣ ለቢስካ ትፈልጥ ዶ? ዲያቆን ኮንካ ቅዳሰ ኣቐዲስካ ትፈልጥ ዶ? ዋ፣ ኣነ መቸም ካብ ንእስነተይ ዝለብስ ነይረ። እዞ ካብ ሻድሻይ ክፍሊ ዝኸወ ጀሚረ ዲያቆን ምልባስ ይኽእል ነይረ። እዞ ይፈልጥ ነይረ። ብዙሕ ግዜ ድማ የገልግል ነይረ። ዲያቆን ምልባስ ብዕጣን ኢኻ ትጅምር፣ በቲ ታሕተ ደረጃ። ድሕሪኡ እናኸኣልካዮ ምስ ከድካ ዲያቆን ትኸውን፣ ንፍቂ ትኸውን፣ ዲያቆን ትኸውን፣ ከም እናኾንካ ኢኻ ትኸይድ። ኣብ መንጎ ኦርቶዶክስን ካቶሊክን ፍልልይ ኣለዎ። ዲያቆን ምዃን ኣብ ካቶሊክ እቲ ዜማ፣ እቲ ስርዓትን ድሕሪ ክኢልካዮ ኢኻ ትኸውን፣ ዝኾነ ሽመት የብሉን። ስለዚ ኣነ ካብ 96 ኣቢለ ናይ ምልባስ ክእለት ነይሩኒ። ኣብቲ ዳሕራይ ግን እናዓበና ምስ መፃና ዓቢ በዓል እንተዘይኮይኑ ኖርማል ክትለብስ እውን ኣይትደልን ኢኻ። ምክንያቱ ስለ ትለምዶ እቲ ዜማ ነቶም ደሓን ዝኾኑ ኢኻ ትህቦም ማለት እዩ። ግን ነዊሕ ግዜ ኮይኑ ሕጂ ኣብቲ ዓውዲ እቲ ካብ ዘይሳተፍ ማለት እዩ። ያ፣ ብጣዕሚ ፅቡቅ። እሞ ሎማዓንቲ በዛ ምክንያት ናይ ትንሳኤ ጌርካ ዳ ንእሽተይ ዜማ ደይ ተስማዕና፣ ናይ ትንሳኤ ዜማ። ኣነ እኮ ሓቂ ዘረባ ዜማ ናቱ ሰሚዐ ይፈልጥ እንድየ፣ ግን ንትንሳኤ፣ ንክብሪ ጎይታ ንዓና ክብል ሞይቱ ዝተስአ ጎይታ ንዕኡ ክትብል እስከ ንእሽተይ ኣካፍለና ካብቲ ናትካ ዜማ፣ ናይ ትንሳኤ ዜማ ማለት እዩ። እዚኣ እኳ ከባድ ሕቶ እያ ቲቲ። ኖርማል ክንዳሎ ከለና እውን ዜማ ክገብር ኣይክእል ኢለ ክሬረ። ግን ንእሽተይ ሕፅር ዝበለት ማለት። ናይ ሎም መዓልቲ እቲ ቅዳሴ ኣብ ሎም መዓልቲ ብፍሉይ ትግበር ዜማ ሓንቲ ክርስቶስ ተንሥአ እሙታን እያ ትብል። ክርስቶስ ተንሥአ እሙታን ሞት ወጊዱ ለሞት ለእለ ውስተ መቃብር ወሀበ ሕይወት ዘለዓለም። ዕረፍት። ያ፣ የደፋንቐና እዩ ከማን ቀደም። ኣያት፣ ገለ ካብተን ዝጠዓመ ክርስቶስ ካብ ሞት ዝተንስኣሉ ኢልካ ዝዝየመሉ ፍሉይ ዜማ እዩ። እዚኣ እታ ኣብቲ ቅዳሴ እውን እታ ሕመረት ናይታ ቅዳሴ እያ። ምኽንያቱ ቅድሚኡ ዘሎ ግዜ ኣይትዝየምን እያ። ልክዕ ኣብ ፋሲካ እያ ትዝየም እታ ዜማ። ኣብቲ ግዜ እቲ ብኮቦሮን ብዕልልታን ክርስቶስ ተንሲኡ ኢልካ ዝዝየመሉ ስለ ዝኾነ፣ ሓደ ሓደ ግዜ እቲ ኣብቲ ግእዝ ብዙሕ ኣፍልጦ ከም ቋንቋ ስለ ዘይንዛረቦ ኣብቲ ተራ ሰብ ማለት እዩ፣ ኣብቶም ሊቃውንቲ እኳ ኣሎ እንድዩ፣ እቲ እንታይ ይበሃል ኣብኡ ኣይርድኣናን እዩ። ብዙሕ ግዜ ብመዝሙር ወይ ብገለ እቲ ቋንቋና ክመጽእ ከሎ ፍሉይ ትርጉም ዘሎ መስለና፣ ግን ኣብቲ ሊቅነት ናይቲ ቤተክርስትያና እንተ ኣቲኻ ሪኢኻዮ ውሽጢ ኣትዮም እዮም ነቲ ነገራት ክገልጽዎ ዝፍትኑ። ልክዕ ከምዚ ሓደ ሰብ ነቲ ቅዱስ መጽሓፍ ጽቡቅ ገይሩ ገናጺሉ ዝሰብከካ፣ ኣብቲ ቅዳሴ ድማ ኣብቲ ቃላት ኣብኡ ዝጥቀምዎ ውሽጢ ኣትዮም እዮም ነቲ ምስጢራትን ነቲ ኩነታትን ክገልጽዎ ዝፍትኑ። ስለዚ ሓደ ካብኦም ድማ እዛ ዜማ እዚኣ ንፋሲካ ነቲ ትንሳኤ ክርስቶስ ተንጸባርቕ ዜማ እያ። መቸም ካብቶም ሊቃውንቲ ክትሰምዑ ከለኹም ኣዝዩ ጥዑም እዩ። ንሕና ኸኣ ዓቕምና ሂብናኩም ኣለና ማለት እዩ። ሓንቲ ክዝክር ጸኒሐ ኣነ ብንእሽተይ ቆልዓ እንከለኹ ዝዝክራ ክሳብ ሕጂ ትዝመር መዝሙር ኣላ። ኣምላኽና ተሲኡ ትብል መዝሙር ኣላ። ኣምላኽና ተሲኡ ብስራት ንኸዱ ንገሩ፣ ኣምላኽና ዝተዓዊትልናዩ ንሕና እውን ክንዕወት ኢና። እዚኣ መዝሙር እዚኣ ሲ ቆልዓ እንከለኹ ቀደም ኢና ንዝምሮ ነርና። እዩ ንስኹም ኣርኪብኩም ካባኹምሲ ናባና ይመጽእ እዩ። ብድሕሬና ክሳብ ሕጂ ትዝመር መዝሙር ኣብ ቤተክርስትያናት ዝሰምዓ ብጣዕሚ ያ፣ ቀላል መዝሙር ልክዕ ነታ መዓልቲ ተንጸባርቕ እያ። ብዙሕ ፍሉይ ሊቅነት ወላ እንተይሃለዋ፣ ኣምላኽና ዝተንሲኡ ብስራቱ ኪዱ ንገሩ፣ ኣምላኽና ዝተዓዊትልና እዩ፣ ንሕና እውን ክንዕወት ኢና። ስለዚ እቲ ምስቲ እቲ መልእኽቲ ናይ ፋሲካስ ብሕጽር ዝበለት ትገልጽ መዝሙር ስለ ዝኾነ ጥንታዊት መዝሙር እያ። I think ኩሉ ግዜ ኣብዚ ዕለት እዚ እውን ትዝመር መዝሙር እያ። ነቲ ኩነታት እውን ማለት ቀደም ሰብሲ ብቅዱስ መጽሓፍን ብገለን ኣይኮነን ዝፈልጥ ነይሩ። ነገራት ብዜማን ብመዝሙርን እዩ ዝርድኦም ነይሩ። ስለዚ ምስቲ ዘይምንባብ ዝነበረ ግዜ እዚ መዛሙር እዚ ልክዕ ነቲ መዓልቲ ናይ ፋሲካ ይገልጸሎም ነይሩ። ብኸምዚ እዮም ዝርድእዎ ነይሮም፣ ዋላ ወለድና ንዓና ማለት እዩ። ብጣዕሚ ጽቡቕ፣ ብጣዕሚ ጽቡቕ። ቁሩብ ኣብ ስምዒት ኣቲና ጸኒሕና፣ ሓቂ ዘረባ ንዓይ ውሽጠይ ቁሩብ ክተናኽፈኒ ጸኒሑ። እስከ በል በዚ ኣጋጣሚ ሎማዓንቲ ንህዝብና ተመሓላልፈሉ ፍሉይ መልእኽቲ እንድሕር ኣሎ ዕድል ክበካ። የስ፣ እቲ ፍሉይ መልእኽቲ ናይ ፋሲካ ኣንተቦ ካብ ርስዕ ዘበልኮ እቲ ዝዓበየ መልእኽቲ ናይ ፋሲካ ሕድገት እዩ። ክርስቶስ ነቶም ብዙሕ ዘሳቐይዎ፣ ብዙሕ ከልበትበት ዘበልዎ፣ ዝጨፍጨፍዎ፣ ዝጸረፍዎ፣ ዝሃረምዎ፣ ዝሰቐልዎ፣ ዝገብርዎ ኣይፈልጡን እዮም እሞ ይቕረ በለሎም ኢሉ። ስለዚ ናይ ሕድገት በዓል እዩ ፋሲካ። ክርስቶስ ነቶም ኩሉ ሕማቕ ዝገበሮ፣ ምእንቶም ሓጢኣተኛታት፣ ምእንቶም ሕማቕ ዝገብሩ ሰባት እዩ ተሰቒሉ መይቱን። ስለዚ እቲ ቀዳማይ ንፋሲካ ተብዕል እንተለኻ ሕድገት ክትገብር ክትክእል ኣለካ። እዚ ሎሚ ዘለና ሕብረተሰብ ድማ ኣብ ሕድገት ዝተሓት ድኽመት ዘለና ኢና። ክንፈርድን ክንጸርፍን ከነዋርድን፣ ዋላ ሕጂ ነዛ ቪድዮ ክንገብር ከለና ገለ ገለ ሰባት ገለ ጉዲልኩም ኢሎም ናብ ምፍራድ ይቀዳደሙ፣ ካብቲ ብዙሕ ሰናይ ነገር ኣብኡ ዘሎ ማለት እዩ። ስለዚ ኣንሕና ኣብዚኣ ገዛና ኩሉ ግዜ ናይ ፍቕሪ፣ ናይ ጽቡቕ ነገር፣ ናይ ሰናይ፣ ናይ ፖዘቲቭ፣ ናይ ኣወንታዊ ጉዕዞ መግለጺ ክንከውን ኢና ንደሊ፣ ብዓቕምና ማለት እዩ። ድሩት እዩ ዓቕምና፣ ግን ኩሉ ግዜ ፋሲካ ማለት ሕድገት ክንገብር፣ ሕድገት ካብ ልዕሊ ማንም ግዜ ሕጂ የድልየና ኣሎ። ከም ሕብረተሰብን ከም ሃገርን ከምኡ እውን ከም ኣፍሪቃ እውን ክንሪኦ ከለና፣ ሕድገት ምስ ስድራና፣ ምስ ኣሕዋትና፣ ምስ ደቂ ሃገርና፣ ከምኡ እውን ጎረባብትና፣ ከምኡ ድማ ኣብ ሓደ ዓብዪ በዳሂ መድረኽ ኣለና። ኣብ ሃገርና ብዙሕ ዕግርግርን ጸገምን ኣሎ። ኣብ ጎደቦና፣ ኣብ ትግራይ ይኹን ኣብ ኢትዮጵያ ብዙሕ ጸገማት ኣሎ። ኣብ ሱዳን ከምኡ። ስለዚ ኣምላኽ በቲ ካብ ሞት ተንሲኡ ነቲ ኣርዑት ናይ ሓጢኣትን ዓዘቕቲ ናይ ሓጢኣትን ዝቐበረ፣ ነዚ ስቓይን ሽግርን ኣብ ዓድና ዘሎ፣ ናብ ውሽጥና ዘሎ፣ ኣብ ከባቢና ዘሎ ዓዘቕቲ ኩሉ ጸራሪጉ ኣልዩ፣ ከምቲ ብርሃነ ትንሳኤ ንብሎ ብርሃን ኣብ ዓድና ከብርቐልና፣ ንህዝብና ካብቲ ኩሉ ወሪድዎ ዘሎ ኣደራዕ ናብ ሰላምን ናብ ሓርነትን ከስግሮ ድማ ናይ ልቢ ምንዮተይን ትምኒተይን እዩ እናበልኩ ነዛ ሓጻር መልእኽቲ ኣብዚ ክዛዝም እኽእል። ቲቲና ትውስኽላ እንተላ። ያ፣ ብጣዕሚ ኩሉ ገሊጽካዮ ኢኻ። ምኽንያቱ ካብ ሰላምን ሕድገትን፣ ንሓውኻ ንዝበደለካ ይቕረ ኢልካሉ ሰላም ክትረክብ ብጣዕሚ ኢኻ ሰላም ትረክብ። ምኽንያቱ ዕረፍቲ እዩ እውን፣ ጎይታ እውን ንዓና ምስክርና እዩ። ኣብ መስቀል ኮይኑ ነቶም ዝወግእዎ ዝነበሩ እዩ ዝገብርዎ ይፈልጡን ኢሉ ዝነግሮም ነይሩ። ካብዚ ዝዓቢ ዓቢ ትምህርቲ የለን። ምክንያቱ ንዓና መግለፂና ወይ ንዓና መምህርናሲ ጎይታ እዩ። ምክንያቱ ከም ሰብ ኮይኑ ተመላሊሱ እዩ ኣብ መሬት 33 ዓመት ገይሩ። ሓንቲ መዓልቲ ከም ሰብን ከም ኣምላኽን ኮይኑ ይድመላለስ ነይሩ። ሓንቲ መዓልቲ ግን ካብቲ ኩሉ ዘይገበሮ ነገር ሓንቲ ሓጢኣት ከይገበረ እዩ ከይዱ። ስለዚ ብዙሕ ነገራት ክንምሃር ንኽእል ኢና። ብዙሕ ነገራት እውን ህይወትና ድቕይር ነገራት እውን ብዙሕ ነገር ኣለዎ። ስለዚ ብዝተኻእለና መጠን ነንሕድና ንፍቕሪ ሞር ንጎስጉስ ክብል እፈቱ። በዚ ኣጋጣሚ ደጊመ እውን ርሑስ በዓል ትንሳኤ፣ ርሑስ ኣውደ ዓመት ይግበረልና። ምስ ስድራኹምን ምስ ስድራናን ንኹላትና። እቶም ኣብ ዓዲ ዘለኹም እውን ከምኡ ርሑስ ኣውደ ዓመት ንብለኩም በዚ ኣጋጣሚ ማለት እዩ። ኩልኹም ኣብ ዘለኹሞ በብዘለኹሞ ኣብ ሕማቕን ኣብ ጽቡቕን ዘለኹም ርሑስ በዓለ ትንሳኤ ይግበረልኩም እናበልና ነዛ ቪድዮ ኣብዚ ክንዓጺና። ደሓን ኩኑ። ቻው። ቻው።